ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ናይ ሎሚ ኣርእስቲ ከም ወትሩ ንኹልና ትጠቕመና እያ ክትከውን፣ ንሳ ድማ ንበዓል ሓሙስ ጽግቦ ትገልጽ እያ ክትከውን። መቸም እዛ በዓል እዚኣ ሓንቲ ካብተን እታ ዝኸበረት ክትከውን ዝግባኣ በዓል ምዃና እዩ ዝርዳኒ። ምኽንያቱ እቲ ዝበለጸ ትምህርቲ ንህይወትና ዘድልየና፣ ክርስቶስ ድማ እንታይ ዓይነት መራሒ ምዃኑ፣ እንታይ ዓይነት ተኸተልቲ ናቱ ክንከውን ከም ዘለና ገለ ካብቲ ብንጹር ዝገለጸሉ ክስተት እውን ክንብሎ ንኽእል ኢና። That's why ዓመት ዓመት ብፍሉይ ካብቲ ኩሉ በዓላት ብፍሉይ ትምህርቲ ነዚኣ ዝኸውን ክገብር ዝመርጽ። ምኽንያቱ ምስቲ ንነብሮ ዘለና፣ ምስቲ ኣካይዳና፣ ምስቲ ሕብረተሰብና ፐርፌክትሊ ንዓና ኩሉ ግዜ ነብስና ቸክ ንክንገብር ተድልየና ትምህርቲ ኮይና ስለ ትስምዓኒ እያ። መቸም ከም ወትሩ ኣብዚ ዕለት እዚ ኣብ ቅዱስ መጽሓፍ ኣብ ወንጌል ዮሃንስ ምዕራፍ 13 ኣቢልና ኢና ንረኽቦ። ቁሩብ ትለይ ኣብቲ ባክግራውንድ ክመልሰልኩም፣ ብዛዕባ ምሕጻብ እግሪ እያ እታ ዛንታ ተዘንቱ። ንሱ ድማ ኣብ ታሪኽ ናይ እስራኤላውያን ወይ ከዓ ባህሊ ናይ እስራኤላውያን ኣብ ሕብረተሰብና ልክዕ ካብ ዘይፍለ ማለት እዩ። ሓደ ሰብ ካብ ርሑቕ እንድሕር መፅዩ ብዙሕ ድኻምን ብዙሕ ደሮናን ኣብ እግሩ፣ ሳእኒ ከዓ ክፉት ሒዙ ስለ ዝኸይድ ብዙሕ ደሮና ከም ዘለዎ ርዱእ እዩ። ሽዑ እግሩ ምሕጻብ የድልዮ። መን እዩ ከ እግሪ ዝሓጽብ? ብዙሕ ግዜ ብፍላይ ኣብቲ ናይ እስራኤላውያን ታሪኽ ተሪናዮ፣ ባርያ ወይ ኣብ ታሕተዋይ ደረጃ ናይ ሕብረተሰብ ዘሎ እዩ እግሪ ናይ ጎይትኡ ዝሓጽብ። ኣብ ገዛና እንተሪናዮ ድማ ኣብ ስድራ ኣደ እያ ነቦ ትሓጽቦ። እዚ እቲ ልምዳዊ ኣካይዳ ናትና እዩ። ክርስቶስ ድማ ኣመጻጽኡ ነዚታት ንክቕይር እዩ መጺኡ። ሪሊ እታ ማይ ኣብታ እዋን እቲኣ ክሓጽብ መን እዩ ዝግብኦ? ኣብ ካልእ ጥቕሲ እንተሪእና ኣብ ሉቃስ ኣቢሉ ዘሎ እንታይ ይብለና? ኣብ ሉቃስ ምዕራፍ 9 ይመስለኒ እንታይ ዝብል ኣሎ? ሃዋርያሲ መና ኮን ይኸውን ካብ ኩልና ዝለዓለ ስልጣን ዝህልዎ፣ ኣብ ዝለዓለ ቦታ ዝኸውን ኢሎም ክካትዑ ከለዉ ክርስቶስ ሓሳባቶም ኣንቢቡ እንታይ ይብሎም? ነዚኣ ልክዕ ነዚ ሓሳባት እዚ ንኽርድኦም ብኸመይ ክነብሩ ከም ዘለዎም ትገልጽ ንኽትከውን ኢሉ እዛ ትምህርቲ ርእይዎ። ስለዚ ሓፊሩ ተንስዩ ነቲ ሸጎማኖ ሒዙ ነቲ ተኸዲንዎ ዝነበረ ናይ ላዕሊ ኣውሪዱ ማይ ሒዙ ተንበርኪኹ ክሓጽቦ ምስ ጀመረ ስምዖን ጴጥሮስ ኖ ንዓይሲ ብፍጹም ኣይኳ ኢኻ ዘይትሓጽበኒ ብምባል ከመይ ጌርካ? ምኽንያቱ እግርኻ ደኒንካ መምህር ትብሎ መራሕየይ ትብሎ ክሓጽበልካ ኣዝዩ ከቢድ እዩ። ሓቂ ኢኻ ጴጥሮስ ከምኡ ክገብር። ክርስቶስ ግን ቨሪ ነክፈረግ ዘይብሉ ተሪር መልሲ ሂብዎ። እግርኻ ክሓጽበካ እንተዘየፍቂድካለይ ወይ ፍቓደኛ እንተዘይኮይንካ ኣብ ናተይ መንግስቲ ኣብ ናተይ ህይወት ቦታ የብልካን ብምባል ብርግጽ እዚ ነገር እዚ ክርድኦ ከም ዘለዎ ገይርዎ። ተመሊሱ ድማ ጎይታይ እግረይ ዘይኮነ ኢደይን ርእሰይን እውን ሕጸበኒ ብምባል ካብ ፍቓድካስ ካብ መንግስትኻስ ክርሕቕ ኣይደልን እየ ብምባል ክሰማማዕ ይፍትን ማለት እዩ። እቲ መልእኽቲ እንታይ እዩ? ክርስቶስ ንኹሎም እግሮም ሓጺቡ ወልዊሉ ምስ ወደአ እንታይ ይብሎም? ንዓይ ኣነ መምህርኩም እየ፣ ጎይታኹም እውን እየ፣ ጎይታይ መምህር እናበልኩም ድማ ኢኹም ትጽውዑኒ። ጽቡቕ እዩ እውን ከምኡ ስለ ዝኾንኩ ብምባል ነቲ ክርስቶስ እንታይ ምዃኑ ንነብሱ ብንጹር ክገልጽ ንርእዮ ማለት እዩ። ስለዚ ኣነ መራሒኹም መምህርኩም ከለኹ እግርኹም ተሓጺበልኩም ስራሕ ናይ ባርያ ትብልዎ ባዕለይ ክገብረልኩም ተኽኢለ፣ እቲ ዝዓበየ ትምህርቲ እንታይ እዩ? ንስኻትኩም ንሓድሕድኩም ድማ ከምኡ ግበሩ። ዓቢ ብስራት ንተኸታተልቲ ናይዚ ቻነል። መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ ብዙሓት ተማሂርኩምን ክትመሃሩ ትደልዩን ከም ዘለኹ ይፈልጥ እየ። ብዙሕ ኮርሳት ናትና ንሓፂር እዋን ዲስካውንት ጌርናሉ ኣለና። ከድኩም ነቲ ኮርሳት ካብ ዌብሳይት ወሲድኩም ኣክሽን ውሰዱ። Thank you very much። ንስኻትኩም ንሓድሕድኩም እግሪ ሓድሕድኩም እግሪ ኣሕዋትኩም ተሓጻጸቡ ብምባል ዓቢ መልእኽቲ የመሓላልፎ ኣሎ። That's very important። ነታ ቀደም ዝበልዋ መናይ ልዑል ንዝብል እቲ ልዑል እቲ መራሒ እቲ መምህር ደኒኑ ናይ ተምሃርኡ ናይ ተኸተልቱ እግሪ ዝሓጽብ ንሱ እዩ እቲ ዝዓበየ እዩ ዝብሎም ዘሎ። That's a very, very deep and powerful lesson ክብሎ ክእል እየ። ሓደ ብርቱዕ ዓቢ መልእኽቲ ዘለዎ ትምህርቲ እዩ እዚ። ምኽንያቱ ንሕና ንፈልጦ ኩሉ ግዜ መራሒ ኣብ ዝለዓለ ደረጃ ዘሎ ትሓጽቦ፣ ዋላ ባህልና እንተኸድካ ንዓቢ ደኒንካ ትሓጽቦ፣ ኩሉ ነገር ትገብረሉ፣ እንታይ ክንሕዘዝ ወራቅ ኣባዝዕካ ኢኻ ትጽውዖ፣ እንታይ ክንገብር ጎይታ እንታይ ክንእዘዝ እናበልካ ኢኻ ትብሎ። ናይ ክርስቶስ ግን እቲ ዝለዓለ መራሒን ኣምላኽን ክነሱ እቲ ዝተሓተ ባርያ ዝገብሮ ስራሕ ክገብር ብምምራጹ ንሱ ጥራይ ዘይኮነስ ንስኻትኩም እውን ናተይ ተኸተልቲ ናተይ ሰዓብቲ እንድሕሪ ኮይንኩም ንሓድሕድኩም ንኻልኦት ከምኡ ግበሩ ይብለና። ኣብዚ ሕጂ ኣብዚ መዓልቲ እዚ ኣብ ሓሙስ ጽግቦ ቤተ ክርስቲያን ኬድካ እቲ ካህን ደኒኑ ይሓጽበልካ። እቲ ካህን ከምኡ ክገብር ከሎ ዓቢ መልእኽቲ እዩ ንዑ። ናይ ክርስቶስ ተኸታልን መራሕን ስለ ዝኾነ ኣርኣያ ይኸውን ኣሎ። ባት ንሕናኸ መኣስ ኢና ንሕና ደኒና እግሪ ኣሕዋትና ክንሓጽብ፣ እግሪ ስድራና ክንሓጽብ፣ እግሪ ካልኦት ሰባት ትሕቴና ወይ ትሕቴና ኮይኖም ዝስምዖም ሰባት መኣስ ኢና ክንሓጽብ? ኣብ ሓሙስ ጽግቦ ካህን ይሓጽበና። ክርስቶስ ንሃዋርያቱ ከም ዝሓጸበ ንመሃር ኣለና። ናትና ሓላፍነት ደኣ መኣስ እዩ? That's why exactly ነዛ ቪድዮ ትሪእዋ ዘለኹም ነፍሲ ወከፍና እቲ ክርስትና ዝበሃል ዝርድኣና እንተኾይኑ ወይ ንኣምነሉ እንድሕር ኮይንና እግሪ ናይ ሰበይትና፣ እግሪ ናይ ደቅና፣ እግሪ ናይቶም ጥቃና ዘለዉ ክንሓጽብ ድልውነት ክህልወና ኣለዎ። እግሪ ምሕጻብ ከቢድ ስራሕ እዩ። ማለት እቲ ፊዚካል ስራሕ ቀሊል እንድዩ። ደኒንካ እግሪ ናይ ሰብ፣ ዋላ ሰብ እግርኻ ክሓጽበካ ኣዝዩ ከቢድ ስራሕ ኣይኮነን። እግርኻ ኢድካ ክሓጽበካ። ቅድሚ ክንደይ ዓመታት መጀመርያ ንኢትዮጵያ ዝገሽኩሉ ኣብ ሓደ ሬስቶራንት ሲ ኢድካ ይሕጽቡኻ። ሰብ መጺኡስ ኢድካ ይሕጽበካ። ብፍጹም እየ ኣነ ክዋሕጠለይ ዘይከኣል ኣይፈተኽዎን። ምኽንያቱ ኢደይ ሰብ ክሕጽበኒ ይደልን እየ ሕጂ። ዓቢ ብስራት ንተኸታተልቲ ናይዚ ቻነል። መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ ብዙሓት ተማሂርኩምን ክትመሃሩ ትደልዩን ከም ዘለኹ ይፈልጥ እየ። ብዙሕ ኮርሳት ናትና ንሓፂር እዋን ዲስካውንት ጌርናሉ ኣለና። ከድኩም ነቲ ኮርሳት ካብ ዌብሳይት ወሲድኩም ኣክሽን ውሰዱ። Thank you very much። ሓንቲ ሰብ ኣብ ጥቃይ ዝነበረት ጻዕዳ ካብ ስፔን ዝመጸት ቱሪስት ነይራው ኣጋጣሚ ኣነ ከይደ ተሓጺበ፣ ንሳ ግን ንሳን ዓርካን ነይሮም ሓጺብዎም። ሽዑ ንዕልል ስለ ዝነበርና እንታይ ትብለኒ፣ ይርዳእኒ እዩ ስለምንታይ ክትሕጸብ ከም ዘይደለኻ ብምባል። ኣነ ሰብ ክሓጽበኒ ኣይደልን እየ፣ እዚ ስራሕ ናይ ንጉስን ባርያን ከጽልኣኒ መዓት ስለ ዝኾነ ይብላ። እንታይ ግን ኢላትኒ ዘይርስዓ፣ እቲ ሰብ እዚ ቆልዓ እዚ ዝሓጽበልካ ዘሎ እዞም ሰባት ስራሕ እዩ ዝሰርሑ ዘለዉ፣ እንድሕሪ ኩልና እምቢ ኢልናዮም ካብ ስራሕ ክስጎጉ እዮም ኢላትኒ። Which is a very deep statement። ኣብዚ ናይ ሎሚ ስቴትመንት ድማ ክንሪኣ ኢና። ሓደ ሓደ ግዜ ሰብ ከገልግለካ፣ ሰብ ጽቡቕ ክገብረልካ፣ ትሕትኑ ንክገልጸልካ ዕድል ክትህብ ክትክእል ኣለካ። ኣይገብርን እየ ምባል እውን ጌጋ እዩ። ምኽንያቱ ሰባት ርህራሄኦምን ድንጋጺኦምን ትሕትኖም ከርእዩኻ ከተፍቅድ ክትክእል ኣለካ ማለት እዩ። So እታ ትምህርቲ ናይዚኣ ካብዚኣ መልእኽቲ እዚኣ ክርስቶስ እንታይ ክንምሃር ኢና? ንሕና መቸም ኣነን ቲትን ካብ ዝሓለፈ 3 ዓመት 2020 ጀሚርና ነዚ ምሕጻብ ንገብሮ ኣለና፣ ትርእይዎ እውን ኣለኹም። It's very important to me። ንቲቲ ክገብረላ ዓቢ ነገር ኣይኮነን ንዓይ። It's very the least thing I can do። እቲ ምኽንያቱ ክርስቶስ እቲ ሓደ ካብቲ ኣነ ፍሉይ ክርስትያን ኮይነ ክቐርብ ኣይደልን እየ። ምኽንያቱ ሓደ ካብቲ ዘይፈትዎ እሱ እዩ። And that's why ኣብ በዓል ፋሲካ፣ ኣብ በዓላ ናትና ገለመለ ዝያዳ ኣብኡ ነተኩር ካብ ኣብቲ ኣገዳሲ ትምህርቲ ናይ ክርስቶስ ዘለዎ ኣብኡ ግን ኣይነተኩርን ኢና። ምኽንያቱ ኣብ ፋሲካ ኣብ በዓላኻ ዝገበርካዮ ገዛ፣ ዝተኸደንካዮ ክዳን፣ ዝተገበርካዮ በዓላ ክብሪ ናትካ፣ ልዕልና ናትካ፣ ሃብቲ ናትካ እዩ ዘንጸባርቕ። ትሕትና ናትካ ዘንጸባርቕ በዓል ግን እዚ እዩ። How do you show your humility? ትሕትና ከም ዘለካ ትሕት ትብለሉ መዓልቲ እዚ እዩ። ንሰበይትኻ ወይ ንሰብኣይኪ ወይ ንደቅኻ ምሕጻብሲ ዓቢ ነገር እውን ኣይኮነን ንዓይ። It's actually very, very normal thing። ነዚ እዚ ክኸብደና እንተኽኢሉ ሲ ቁሩብ እውን ጸገም ከም ዘለና። ገለገለ ሰባት ድማ ነዚ ምስ ባህሊ እውን ነተሓዞ ኢና። እወ ገለ ክፋል ናይቲ ባህሊ ኣብ መወዳእታ ሃይማኖትካን ባህልን ዝገራጮ እንተኾይኑ ነየናይ ኢኻ ክትመርጽ ዘለካ? ናይ ኣምላኽ ሕጊ ዲኻ ከተቐድም ናይ ሰብ ሕጊ? ባህሊ ናይ ሰብ ሕጊ እዩ። እቲ ሃይማኖት ንብሎ ዘለና ድማ ናይ ኣምላኽ ሕጊ እዩ። ንክርስቶስ ዲኻ ክትስዕብ ንባህሊ? ስለዚ ክርስትያን እንድሕር ኮይንካሲ ኣብዚ እውን ኣብ ምልክት ሕቶ ክኣቱ ኣይግብኦን እዩ። ርድኢት ኣለካ ማለት እዩ። እምበሽ እቲ ናይ ክርስቶስ ዝብሎ ዘሎ ነቲ ባህሊ እውን ጸጋ እዩ። ብኸምዚ ዝተሃንጸ ባህሊ እዩ እቲ ዘድሊ ባህሊ ክንብሎ ዝግብኣና። በቲ ኮይኑ በቲ እንታይ እዩ ከርእየና ደልዩ ክርስቶስ ንዝብል፣ ናምበር ዋን እንታይ ይብለና ኣሎ? ክርስቶስ ኣገልጋሊ እምበር፣ ከገልግል እምበር ክግልገል ከም ዘይመጸ እዩ ዝንርድኣና። መራሒ እዩ፣ ኣምላኽ እዩ። እንታይ ዓይነት መርሕነት እዩ ክግበረና? ሰርቪቱድ ሊደርሺፕ እዩ ከርእየና መፅዩ። መራሒ ማለት ነቶም ህዝቡ ዘገልግል፣ ነቶም ህዝቡ እግሮም ዝሓፅብ፣ ልዕሊኦም ኮፍ ኢሉ ንሳቶም ዘገልግልዎ ዘይኮነሲ ንሱ ትሒቱ ዘገልግሎ ምዃኑ፣ መርሕነት ናይ ክርስቶስ ነዚ ዘንፀባርቕ። እቲ መራሒ ዝበሃል ንዓይ ረኣዩ፣ ኣነ መምህርኩም፣ መምህርኩም ከለኹ ኣነ ዝገብር ዘለኹ እዚ ዓይነት መምህርናን እዚ ዓይነት መርሕነትን እየ ዝምህረኩም እዩ ዝብለና ዘሎ። ስለዚ እቶም ክርስትያን ከለና መራሕቲ ክንከውን ንደሊ፣ እቶም ኣብ ቤት ኣምላኽ እንመላለስ፣ ብፍላይ እቶም መራሕቲ ናይዚ ሃይማኖት ዘለኹም እውን ክርስቶስ ዝምህረና ነገር እንተሎ ኩሉ ግዜ ትሕቲ እቲ ህዝቢ ተገልግልዎ ክትኮኑ፣ እቲ ትሕት ዝብል ንሱ እዩ ዝልዕል። ስለዚ ኣብ ኩሉ ክፋል ናይ ህይወቱ ክርስቶስ ኣምላኽ ምዃኑ ብንጹር ይፈልጥ ነይሩ። ኣብዚ ጥቕሲ እውን እንታይ ይብል ኣቐዲሙ? ኩሉ ሓይሊ ሂብዎ ከም ዘሎ ይፈልጥ ነይሩ ኣምላኽ። ኤቭሪቲንግ፣ ኩሉ ፓወር ናይዚ ዓለም ከም ዝሃበኒ ይፈልጥ እየ እዩ ዝብል። ነዚ እናፈለጠ እዩ ግን ትሕትና ክርኢ ዝፍትን ዘሎ። ስለዚ ናትክ እንታይ ምዃንካ ምስ ፈለጥካ፣ እቲ ንዓኻ ዝመርሓካ፣ እቲ ኣርኣያ ናትካ፣ ክርስቶስ ዓይነት ኣርኣያ፣ ዋላ እምነት ኣይሃለኻ፣ ክርስቶስ ዓይነት ኣርኣያ እንተለካ፣ ኣብ ህይወትካ ንብዙሕ ሰብ ክትሕግዝ ትኽእል ኢኻ፣ ንብዙሕ ሰብ ክትጠቅም ትኽእል ኢኻ። ያሬት እቶም መራሕቲ ናትና ከምዚ ዓይነት ርድኢት ይህልዎም፣ ንህዝቦም ዘገልግሉ፣ ንህዝቦም ትሕት ኢሎም ብኸመይ ከገልግለካ እታ ህዝቢ ዝብሉ ናይ ክርስቶስ ኣርኣያ ንወስድ። እዚኣ ድማ እያ እታ ቀንዲ ክንመሃራ ዘለና ነጥቢ። ካልኣይቲ ነጥቢ፣ ብዙሕ ሕብረተሰብ ዓሌትና ክቡር፣ ባህሊ ህዝብና ክቡር፣ ቋንቋና ክቡር፣ ንሕና ክቡራት፣ ንሕና ካብዞም ዓበይቲ፣ ዓጽምና ክቡር፣ ኩሉ እዚ ዘረባታት ዝረኣይዎ ልዕልና ኣብ ልዕሊ ካልኦት ዘንጸባርቕ እዩ። ክርስቶስ ድማ ነዚኣ እዩ ዝግምጥላ ዘሎ። እንታይ እዩ ዝብል ዘሎ? እቲ ልዕል ክብል ዝደሊ ትሕት ክብል ኣለዎ እዩ ዝብል ዘሎ። ብኻልእ ኣዘራርባ፣ ናይ ባርያ ስራሕ፣ እቲ ዝተሓተ ስራሕ እግሪ ሰብ ምሕጻብ እዩ ነይሩ። ነቲ ዝተሓተ ስራሕ ንሱ ዝለዓለ እናበልዎ ከሎ ንዑ ክገብር ክኢሉ። ብኻልእ ኣዘራርባ፣ ንሕና ኣብቲ ዝተሓተ ደረጃ ወሪድና ከነገልግል ከም ዘለና ህያው ኣብነትን ህያው ኣርኣያን ይገብረልና ኣሎ። ባህልና እዩ ክቡር፣ ንሕና ኢና ክቡራት፣ እዚ ምባል ገዲፍና ትሕት ኢልና ንኹሉ ሰብ ብማዕረ ክንርእን ንኹሉ ከነገልግልን ከም ዝግብኣና እዩ ዝመኽረና ዘሎ። ኣብዛ ንነብረላ ዘለና ዓለም እዚ ከቢድ እዩ ክትረኽቦ። ጸዓዱ ንሕና ኢና ከምዚ፣ ኣሜሪካውያን ንሕና ኢና ልዕሊ ካልኦት፣ ንሕና ኤርትራውያን ክነስና፣ ጸለምቲ ኣብ ክንደይ ነገራት ንሕና ኢና ጽቡቓት፣ ንሕና ኢና ሓያላት፣ ንሕና ኢና ታሪኽ ዘለና። ኣብ ኤርትራ ኣብታ ንእሽተይ ሃገር ተመጻኻ እውን ንሕና ኢና እቶም ሓያላት፣ ንሕና ኢና እቶም ታሪኽ ዘለና፣ ንስኻትኩም ከምዚ ኢኹም፣ ንስኻትኩም ከምዚ ኢኹም ዝብል ኣረኣእያን ኣዘራርባን መሊኡ እዩ። ብሃይማኖት፣ ብዓሌት፣ ብብሄር። እዚ ነገራት እዚ ግን ኣብዚ መዓልቲ ኮይንና ክንርእዮ ከለና፣ ብፍላይ እቶም ክርስትያን ኢና ንብል፣ ሓቂ ንምዝራብ ኣብ ከምዚ ልዕልናን ገለመለን ዝያዳ ንርከብን ንዛረብን ካብቶም ክርስትያን ኢና፣ ሓቂ ንምዝራብ ማለት እዩ። ንሕና ክሳብ ክንደይ ርሒቕና ከም ዘለና፣ ሃይማኖትና እዩ ካብ ካልኦት ዝበለጸ እንብል ሰባት ኣለና። ኣበየናይ ክፋል እዩ ክርስቶስ ከምኡ ክብል? ትሕቲ ካልኦት ትሕት ክንብል ከም ዘለና እናመሃረና ከሎ፣ ልዕልናና ከነንጸባርቕ ላዕልን ታሕትን ንብል ሰባት ግን ውሑዳት ኣይኮናን፣ ብፍላይ ድማ ሊቃውንቲ ኣብ ቤተክርስትያና ዘለኹም ማለት እዩ። ስለዚ እቲ ናይ ክርስቶስ ትምህርቲ ኣርኣያ፣ ከምዚ ኣነ ንኻልኦት እግሮም ዝሓጽቦም ዘለኹ፣ ንኻልኦት እግሮም ብምሕጻብ ኣርኣያ ኩኑ ይብለና ማለት እዩ። So this is a very important humbleness፣ ትሕት ክንብል ልዕሊ ኩሉ የርእየና ማለት እዩ። ከምኡ ድማ ርህራሄ፣ እቲ ንገብሮ ነገር ንሓደ ዕላማ ንምህራም ዘይኮነሲ ካብ ርህራሄ ዝተመስረተ ክኸውን ከም ዘለዎ ይገልጸልና። ካብ ርህራሄ ተበጊስና እቲ ክንገብሮ ንደሊ ክንገብሮ ከም ዘለና ይገልጸልና ማለት እዩ። ርህሩሃት ተኾይንና ነዚ ነገር ንኽንገብሮ ኣይከብደናን እዩ። ኣብ ስድራና፣ ኣብ ደቅና፣ ኣብ ከባቢና ንኽንገብሮ it's gonna be very simple. It's not difficult in here. So ብኸምዚኣ እውን ክንገብራ ይመኽረና ማለት እዩ። ኣብ መወዳእታ ድማ ኣብዚኣ እዋን እዚኣ እታ ቀንዲ ነዚ ሕብረተሰብና ሕንፍሽፍሽ ትትወሉ ዘላ እዛ ትሕትና ምጉዳል እያ። ስለዚ ንክርስቶስ ኣብዛ መዓልቲ እዚኣ ከነኽብሮ፣ ናቱ ተኸተልቲ ክንከውን፣ ንዑ ዘሐጉስ ባህሪ ክንገብር ተደሊና፣ እግሪ ሓድሕድና ንሕጸብ። ዋላ ብኣካል እግሪ ሓድሕድና እንተደይሓጸብና፣ ብትሕትና ንኣሕዋትና ንኻልኦት ከነኽብር፣ ንኻልኦት ከነልዕል፣ ከነገልግል ንበገስ። ኣነ በዛ ንእሽተይ ዓቕመይ እቲ ዝገብሮ ኣገልግሎት ክኾነኒ፣ ልዕሌኹም ስለ ዝፈለጥኩ ዘይኮንኩስ፣ እታ ዝፈልጣ ሼር ክገብር ከለኹ፣ ነቶም ትፈልጥዋ it's okay፣ ከይትሰምዕዋ ትኽእሉ ኢኹም፣ ተሰሚዕኩም ከም መራጎዲ ኮነኩም። እቶም ዘይትፈልጥዋ ድማ ንኽትፈልጥዋ ዕድል ክበኩም ይኽእል እዩ። ልዕልና ናተይ፣ ልዕሌኹም ፈሊጠ ኢለ ኣይኮንኩን። እታ ዝፈልጣ ሼር ክገብር ስለ ዝደሊ ጥራይ። ስለዚ እዛ መዓልቲ እዚኣ ክብርቲ መዓልቲ እያ። እቲ ዝኸበረ በዓል ድማ እዩ። እዚ መንፈስ እዚ ሒዝና ድማ ናብቲ ሕማማት ክንቅጽል፣ እቶም ኣብ ሕማማት ብሙሉእ ሓይልና ንቃለስ ዘለና ድማ ኣምላኽ ጸጉኡ የብዝሓልኩም፣ የብዝሓልና ብምባል እዛ ቪድዮ ኣብዚ ክንዛዝም ኢና። Thank you very much። ኩልኻትኩም ነዛ ቪድዮ ሰሚዕኩም ኣብ ተግባራ ንኽንውዕል፣ ንምስማዓ ጽቡቕ፣ ኣብ ተግባራ ንኽንውዕል ድማ ኣምላኽ ይሓግዘና እናበልኩ ኣብዚኣ ክዛዝም እየ። ኣብ ካልእ ኣርእስቲ ክሳብ ንራኸብ ደሓን ኩኑ እብለኩም። ጸጽቡቑ። ቻው።